بروغ تسفاي زي وعللو رسون كوينات زي حاخرو أمبان كروان زي تساقرو روبا زي تسعدفلو درن قدلن زي سعسعلو عمر قدلاو موزيكان زي تساتفلو فري كوتاس زي رقصو قص أمريت تقراين زي دهسسو كفال محبر سبن يلن بروغ مالت معود تباع روح لبام عكال مقلل قندما خروع صبايا سناي ورزوي حلال فترة يوم بروغ بتعامي بهرتنيا خمغانو زتلعلم بزوح قزة أب علالو زعبا تقراي كيل على كحلف نوريو زعبا تقراين قداي تقراين كل قزة أو كل بوت حلو بروغ أمرو كابزلو ومن أسي تقارو حدايو بتمرتو بتعامي فتون ببدرجا خفلو تشلا منينيرو بغلت شحن 4 أقوصاصرا قئز بهراو شامناي كفلي فتنا وسيدو لعل نطبي بممصام نابا قلامينو مأتو فتنا نموساد عد رخبم حزون بروغ يعسابا زبل وصيت رخيبو قلامينا أتوم كعسن حمسان بهاغو زخنه بروغ حزون قبل الكوينو بتمرتو قصلم بقى بروغ أبزاتو كل عوتيو محازتو يفوتو ممهراني يدنقو زفلطو كل ما يخبرون بيتسوقها يخرعلن يسعلن فتاوي سبئنا تقو حقنيا عقال بلح بروغ كل عين سلاي غايف ساس زبللو بروغ تسفايو بروغ توليدو زعبي أب كبابي وقرو كل تولعلو اتركب أورها واسفها اتبال اشل كتما أيوم بروغ كاوبو ايتا تسفاي زرعين كابجي ويزورو نقستر زنن بعسرت تشعنت تيسع أقوصاصرا قئس توليدو نسدرو دما رابعي ولاديو بحفشا جن أبوي تسفاي تشعت تقول عيم وليدهم سدرا بروخ بحرشا زمحدرو نفعت حرستت يوم كل جزاز عرعر مسبولن مستدفافو اندما يوم ملئو زي ملئ نابراك حتمو دليتات ولادهم كمالؤم بزي حرشا بمتنون بنقدي يمغاخرو يوم بفلاي أدي نقستي قدام كمما من أسويزان أبتاز تبت أتسد شانت أغواصيرن أبتلا صحي تساتيحن بمشات نخال جزءن كحتمام زي مسلو أين مسيلن أبوي تسفاين أدي نقستن يبال مماس إزبل معرقات سب حداريوم بلس تأمينن مخانم ميست إراد بابايوم أبوي تسفاي ما أد غريبو بسم آب وولد ومنفس قدوس يلوم باريخوم قريسوم نأدي نقستي مسبارغلن نايف لما كلاسون عاخيزان بيتي إلوم يمزخل سوان نبا علم قدمم كلسو نوريو سنة يزخن مكببار صنوع قال كيداناوي متأممان يبل زبل التألالي حدر أبوي تسفاي نويح كدراي تري رافنشام جاحا من ستر قوتانن معروقا كدادن مستخل جزي كابكسادوم زي فليواش قومانن أب إيدوم زشكركروا خزران قرم عديوم نقوس نهبين أم بسابر خان كوينم يوم زسمعوهم أبوي تسفاي زي بولداس قرما يولون نسوم زي تحاوسوا نقر بالحث زغورلو خوين يسمعكم هدو أندبتهم تبابز تملؤك علاتهم مزن ألبو أغيرويم ويدا شموت زي فوتي خوين منبر نشمت كل يزحريم ناي كل ما أخلاي شماقل عديهم عدي نقستون كأي حقودان نويح صغر الرأسن
ምስቲ ምዕሩግ ደርጊ ስነን ዝያዳ ኩሉ ርህርህትን ለባምን ምዃነን ፎታውየን ኩሉ እዩ። ስድራ እንዳቦይ ተስፋይ በኹሪ ውላዶም ክብሮም መንኣሱ ገነት ቀፂላ ድማ ሸዊት ምቕጻል ብሩኽ መንኣሱ ድማ ስየ መንኣሱ ድማ ኤዶም ያሬድን መኮነንን መንኣስ ያሬድ ድማ ክብራ እዮም። ኩሎም ብሩኻት እኳ እንተኾኑ ሸዊትን መኮነንን ግና እምብዛ ዝነኣዱ ይኮኑ። ኣቦይ ተስፋይ ተፈራሓይ ስለ ዝነበሩ ንደቆም ብስነ ስርዓት እዮም ኣዕብዮምዎም። ካብ ኩሉ ግና ኣነ ናይ ሰብ ኣይኮነለይን ናይ መንግስቲ ድማ ኣይኮነለይን ሓሪሰና ደፍሪሰን ብዝባን ኢደይ ሰሪሐ እየ ናብራይ ዝመርሕ ዝብል መሪሕ ሓሳብ ኣብ ኩሎም ደቆም ሰሪጹ እዩ። ብምዃኑ እውን ኩሎም ደቆም ኣብ ዝኣተውዎ ስጡማትን ምስጉናትን እዮም። ብፍላይ ክብሮምን ብሩኽን ክብሮም በኹሪ ገዛ እንዳቦይ ተስፋይ ብብዙሕ ነገሩ ምስ ብሩኽ ቁርጽ ተመሳሳሊ እዩ። ክብሮም ብ1974 ኣቆጻጽራ ግእዚ ተወሊዱ ብትምህርቱ ብጣዕሚ ጎብለል ተሸላምን ነይሩ። ዘይ ከም ዕድሚኡ ኣብ ህፃንነቱ ምእዙዝን ለባምን ድማ ነበረ። ክብሮም ካብ ትምህርቲ ብተወሳኺ ንፉዕ ገጣምን ጸሓፍን እውን ነይሩ። ኣብ በዓል ወለዲ ናይ ትምህርቲ መፋረቕ መወዳእታ ዘቕርቦ ገጥምታትን ተዋስኦን ብጣዕሚ ሰሓብትን ቁም ነገር ሓዘልን ብምንባሮም ሽልማት በሽበሽ እዩ። ኣቦይ ተስፋይን ኣዴ ንግስትን ዋላ ንኽብሮም ከም ስሙ ወለዱ ዘኽብር ኣናእሽተይ ኣሕዋቱ ብስርዓት ዝኣልን ብሩፅ መርኣያ ብምዃኑ ኣመና ይፈትውዎ ነበሩ። ብፍላይ ኣዴ ንግስቲ ክብረተይ ኢለን እየን ዝጽውዕኦ። ዳርጋ ብምሉእ ዓይነን እውን ኣይጥምትኦን። ክብረተይ ኢለን እንትጽውዖ እንከልዋ ኣብየት ኣደዋይ ኢሉ እንትእዘዝ ንዝርእን ዝሰምዕን ከመይ ሰናይ ነገር እዩ። ቀዳም እውን ሓቢርዎን ዕዳጋ ምስአን ይነግድ። በቃ ክብሮም ንኣደይ ንግስቲ ከምውሉድ ጥራሕ ኣይኮንን ከም መሓዘአንን መማኸሪአንን ከም ውላድ ድማ ኣባዲአን እዩ። ሓደ ግዜ እውን መዓልቲ ዕዳጋ ክኾን እንተሎ ኣብ ገዛ ቡን ቀራሪቡ ዘስትየን ብሩኽ ውላድን እዩ። ክብረተይ ኣደዋይ ልሙዳት ቃላት ኣብ መንጎ ኣደይ ንግስትን ክብሮምን እዮም። ክብሮም ሻምናይ ክፍሊ እናተምሃረ እንከሎ እዩ ወራር ሻዕብያ ዘጋጠመም። በቲ እዋን ክብሮም ወዲ 15 ዓመት እኳ እንተነበረም ዘይ ከም ዕድሚኡ በሊሕን መስተውዓልን ዝነበረ እቲ ጉዳይ ድቃስ ከልኦ ኣይደንጎየን ድማ ሽዑ ንሽዑ ናብ ማእኸል ተዓሊሙ ወረደም። ካብ መሰልጠኒ ማእኸል ጀሚሩ ዝነበሮ ንጥፈትን ወነን ዝዕዘብ ኩሉ ይግረመሉ። ምስቲ ሌለይ ቁመንኡን ዕሸልነቱን ከዓ ማንጁስ ክብሉ ክጽውዕዎ ጀመሩ። ካብኡ ንድሓር ድማ ማንጁስ ቀዋሚ መጸዊዒ ተጋዳላይ ክብሮም ኮነ። ማንጁስ ናብ ኣሃዱ ካብ ዝተጸንበረላ ዕለት ጀሚሩ ዝወሃቦ ግዳጅ ብጅግንነት ብወነ ብቆራጽነት ዝፍጽም ዘይ ከም ዕድሚኡ ልበ ሙሉእ ብምዃኑ ድሕሪ ናይ 2 ወርሒ ክላሽን ሒዙ ምውግኡ ኣቦ ቡሬን ኮነ። ብፍላይ ኣብ መፋርቕ 1990ታት ዝተገብሩ ደማዊ ውግኣት ማንጁስ ቡሬኑ ጸሚዱ ሆዬ ክብለሎም ይቐንዩ። ማንጁስ ጨወ ተጻዋታይ ተባዕን ልበ ሙሉእ ብምዃኑ ሓንሳብ ብሬኑ ንኣንፈት ጸላኢ እንተዓሊምዋ ዘውርዶ መጥቃዕቲ ንጸላእቲ ኣየይ ዘብልን ቀስሞም ሕምሽሽ ዘብልን እንትኸውን ንወገን ድማ ጠስሚ ልቢ ዘስትን ተቓለስ መርሽ ዘብል ደወል ወነ ዘስንቕ እዩ። ማንጁስ ኩሉ ደላይ እዩ። ኣዘዝቲ ኣብ ጥቕኦም ኮይኑ ብሬኑ ኸጓዝማ ክሳድ ጸላእቲ ክቖርጽ ምርኣይ ባህጎም እዩ።
እግረኛ ተወጋእቲ በታ ዘይተዕርፍ ኣፈሙዝ ብሬኑ ሽፋኑ ክህቦም ሬድዮ መራኸብቲ እውን በሎ ድገሞ ይሃድማሎ ክብሉ በቃ ማንጁስ ብዘይ ዕረፍቲ ቃቱ እንዳሰሓበ ምርፍራፍ እዩ። አቤት ስረ አቤት ጅግንነት አደይ ትለደለይ ማንጁስ ኣብ ግንባር ዘላንበሳ ኣብ ግንባር ቡሬን ኣብ ግንባር ባድመን ብሬን ይሕዙ ተኳሽሑ ቀስሚ ጸላእቲ ሓደሽ ደሸቢልዎ እዩ። ተጋዳላይ ማንጁስ ካብ ብጾቱን ካብ ኣዘዝቱን ፍሉይ ናዕዳን ክብርን ይውሕዘሉ ነበረ። በትሽዑ ኣዘዝቲ ክፍለ ጦራት ሕዚ ጀነራላት ዘለዉ ኣብ ጎኖም ኮይኑ ድንብር ጭንከይበለ ብሬኑ ኾጓዝማን ከሎም ከመይ ዝበለ ልበ ሙሉእ መስተንከራው ዝኾነ መንእሰይ ኢሎም ይግረሙሉን ይኾርዑሉን ነይሮም። ቃልሲ ዓወት መስዋዕት ናይ ሓንቲ ሳንቲም ክልተ ገጽ እዮም እሞ ጎዮ ጎዩ ዘይቅድም ኣነጻጺሩ ዘይስሕት ጅግና ማንጁስ እውን ኣብ መጀመርታ 1991 ኣቆጻጽራ ግእዝ ኣብ ቃልሲ ተሰውኦም። ቃልሲ ኸም እዩ ይስሕለካ የጀግነካ መሊሱ ኸ ይበልዓካ። ማንጁስ ማለት እውን ተጋዳላይ ክብሮም እውን ገና ትምህርቱ ከይወድአ ፍቕሪ ስድርኡ ከይመነወ ዕድመ ንእስነቱ ከይጸገበ ንስለ ክብሪ ዓዱ ክብል ምስ ኩሉ ጉብዝንኡ ኣብ ቃልሲ ሓሊፉ ኣይገድሊ ኣይ ቃልሲ ጥዑም ዕረም ድሕሪ መስዋዕቲ ክብሮም ኣደይ ንግስቲ መልክዕን ሃሲሱ ቀልበን እውን ተሰዊሩ እዩ። በቃ ብሕልምን ብጋህድን ክብረተይ ክብላ እዩ ምሕዳረን መውዓለን እወ ክብሮም እቲ ብኽሪ ውላድ ዓይነን መሓዛእን ሪአን ዘይጸግብኦ ወልመለይ ቃልሲ በሊዕዎ ኣይገድሊ ኣየ ቃልሲ ጥዑም ዕረ ብድሕሪ እዚ ገዛ እንዳ ኣቦይ ተስፋይ ሓዘን ወሪስዎ ስለ ዝነበረ መጸናንዒ ተባሂሉ ንገነት መርዐዋ። ገነት መንኣስ ክብሮም ዓይኒ ገዛን እያ። ምእዝስቲ ትሕት ዝበለት ወይዘሮ ኣብ ድሕሪ ገዝኦም ንመጸናንዒ መዕረፋ ዓይንን መትከል ሃብዋ። ኣብዚ ጊዜ ብሩኽ ወዲ 1 ዓመት እዩ ነይሩ። ብሩኽ ዕድሚኡ ንመጓሰ ምስ ኣኸለ ድማ ኣብ መጓሰ ከፍትን ኣጣልን ተዋፊሩ ኣብ ግድምታትን በረኻታትን ምስ መተዓቢቱ እናጓሰየም ፍቆዶ ሩባታት እናሓንበሰን ሃደን እናሃደነን ዝዓበየ በልሕ ህፃን እዩ። ዕድሚኡ ንትምህርቲ ምስ በቕዐ ድማ ኣብ ሙሉእ ቀዳማይ ብርኪ ቤት ትምህርቲ ኣብርሃ ወኣጽብሃ ኣሃዲሉ መባእታ ፍልጠት ፈሊሙ ከምቲ ኣብ ገዙን ኣብ መጓሰን ዝነበሮ ጉብዙና ኣብ ማኣዲ ትምህርቲ እውን ፈጣን ኮይኑ ቀጺሉ። ብሩኽ ዛንታ ዓብዪ ሓው ካብ ህፃኑ ኣብ ኣእምሮኡ ስለ ዝተቐረጸም ኣሰሩ ተኸቲሉ ገዝኡ ክሕግዝ እዩ ናይ ዘለኣለም ሕልሙ። ዘይሰናፍ ብሩኽ ድማ ካብ ዓመት ናብ ዓመት ተሸላሚ እናኾነም ካብ ደረጃ 1 ናብቲ ካልኣይ እናተሰጋገረ ሻምናይ ክፍሊ በጽሐም። ዝወሰዶ ፈተና ናይ ሻምናይ ክፍሊ ብጸብለልታ ዛዚሙ ዕድል ናይ ቀልኣሚኑ ድማ ረኸበ። ኣብ ውድድር ሕተን መልስን ኩሉ ምስቶም ናይ ትምህርቲ መናሕንሕቱ ህልኽ ዘወድእ ውድድር ገይሩ ምዕዋት ልማዱ እዩ። ሓደ እዋን ብትግራይ ደረጃ ኣብ ዝተገበረ ናይ ጎብለላት ጎብለል ኣብ ከተማ መቐለ ምስ ካብ ኩለን ኣብያተ ትምህርቲ ኣሸኒፎም ዝመፁ ሓያለ ተምሃሮም መድረኽ ውድድር ሕተን መልስን ከም ልማዱ ብሩኽ ተስፋይ ክሳብ ናይ ፍጥነት መፍለይ ሕቶ በፂሑ እተዓዊትሉ እዩ። ኣብቲ እዋን ብሩኽ 10ይ ክፍሊ እዩ። በቃም የዕሳባ ዘብል ቃል ጥራሕ ዝገልጾ ብሩኽ ተስፋይ ኣብዚ መድረኽ ልክዕ ከም ብሩኽ ብሓደ ብርኪ ማለት ተምሃሮ ታሽዓይ ክፍሊ እውን
ሓያል ንሕንሕ ብምግባር ተምሃሪት ሃፀይ ዮሃንስ ዝኾነት ትዝታ ዓለም ሰገድ እያ እትዓዊታትሉ። ኣብዚ ፍሉይ ናይ ጎብለላት ጎብለል መድረኽ ዝሰዓረት ብሕታዊት ጓልቲ ኣንስተይቲ እያ ትዝታ። በዚ እውን ካብ ኩሉ ተሳታፊ ፍሉይ ናእዳን ውዳሰን እተገዚማ እያ። ብሩኽ እውን ድሕሪ ናይ ሽልማት ስነ ስርዓት ናይ ምሳሕ እንግዶት ኣብ ዝግበረሉ ሰዓት ኣድናቐቱ ብፍሉይ ገሊጹላ እዩ። ትዝታ እውን እንተኾነ ንብሩኽ ብምድናቕን ብቐጻሊ እውን ተመክሮ ከመሓላልፈላ ሰናይ ምሕዝነት ክፈጥሩን በዚ ኣጋጣሚ ኣዕለለቶም። ኣብዚ ግዜ ገለ ብልጭታ ተፈጠረ። ትዝታ ምስቲ ከተማዊ ባህሪኣ ዝመሰላን ዝረብሓን ብዘይ ስኽፍታ ምዕላል ልሙድ ባህሪኣ እዩ። ሌላ ብሩኽን ትዝታን ካብዚ ዝፍልም